ሎማዓንቲ ብዛዕባ pulmonary embolism ክዛረብ እየ። እዚ ማለት ኣብ ነብስና ዝኾነ ደም ደስኪሉ ካብኡ ተቖሪፁ ናብ ሳምቡእና ከይዱ ይኣቶ ማለት እዩ። ኣነ ሕጂ ዝበዝሕ ግዜ ናይ ጥንሲ እየ ዝዛረብ፣ ግን እዚ ኣብ ጥንሲ ጥራይ ንሪኦ ዘይኮነ ኣብ ኩሉ ሰብ ንሪኦ ስለ ዝኾነ፣ ሰብኡት እውን ፕሊዝ ብዛዕባ ነብስኹም ምእንታን ክትፈልጡ ስምዕዎ እየ ድብል። ከመይ ቀኒኹም ኣሕዋተይ? ትምህርትና ንቐጽል። ኣብ ኖርማል ደም ክንሪኦ ከለና ሕጂ ደም ብቱቦ ክሓልፍ ከሎ ከም ማይ ዝኾነ ከይዓገቶ ክሓልፍ ኣለዎ። ካብ ልብና ቶግ ኢላ ደም ምስ ኣውፀት ናብ ሳምቡእና ከም ድላዩ ክኸይድ ኣለዎ። ካብ ሳምቡእና ናብ ልብና መሊሱ ናብ ነብስና ከም ድላዩ ክንቀሳቐስ ኣለዎ። ኣብ ገሊኡ ነገራት ግን ኣብ ጥንሲ ድዩ ገሊኡ ሰብ እግርኻ ተሃሪምካ ትፈልጥ እንተኾንካ፣ ኣብ ዝኾነ ከምዚ ካንሰር ገለ ደለኩም ወይ ኣብ ናይ ልቢ ወይ ናይ ሳምቡእ ፀገም እንተሎ፣ ገሊኡ ኣሎ ከዓ ከኒናታት ከምኡ ክገብር ትኽእል። ወይ ኣብ ዝኾነ ግዜ ኣብ ኤርፕሌን ሕጂ ካብዚ ናብ ኣፍሪቃ ትኸይድ ዘለኻ ነዊሕ ግዜ ኮፍ ትብሎ ወይ መኪና ዘዊርካ፣ እዞም መኪና ትራክ ትዝውሩ፣ እዞም ታክሲ ትዝውሩ ሙሉእ መዓልቲ ኮፍ ኢልካ ትውዕል እንተኾንካ ናይ ደም ምድስካል እንዳለዓለ ከይድ እቲ ሪስክ ማለት እዩ። ብኸምኡ ኢና ብጣዕሚ ተንቀሳቐሱ፣ ወላ ኣብ ኣየር እንተለኹም ንነዊሕ ዲስተንስ ትኸዱ እንተለኹም ተሲኡኹም ኣብ ሰዓት ሰዓት ተመላለሱ ኣብቲ ኣይል ንብለኩም፣ ምእንታን እቲ ደም ከይድስክል እንተደስኪሉ ከም ዝመፅእ ስለ ዝኽእል ማለት እዩ። ኣብ ኖርማል ሕጂ ከምቲ ድበልኩ ክትሪኦ ከለኻ እዚ ዝቐይሕ ነገር ደም እንተኾይኑ ክንቀሳቐስ ክኽእል ኣለዎ ከም ድላዩ። ሓንሳብ ሓንሳብ ግን እቲ ደምና ክድስክል ከሎ ኣብ ሓደ ቦታ እንተደስኪሉ እሞ ካብኡ ኮፍ እንተኢሉ እዚ ትራምቦሲስ ንብሎ ማለት እዩ። ትራምቦሲስ እቲ ድደስከለ ነገር ሲ ኣብ ሓደ ኮፍ ኢሉ ኣሎ። እቲ ኤምቦሊዝም ክንብል ከለና ግን ካብቲ ደስኪሉ ነበረስ ንእሽተይ ጭርፍ ኢላስ ትኸይድ ማለት እዩ። ሕጂ እንተሪኢኹሞ ኣብዚኣ ነበረት ጭርፍ ኢላ በቲ ደም ምስ ደምሲ ትንቀሳቐስ ተሓፂብዎ ይኸይድ ማለት እዩ። ከምኡ ገይሩ ሽዑ ኣበይ ይኸይድ? ኣብ ሳምቡእና ኮፍ ይብል። እዚ ሳምቡእ ሕጂ እንተሪኢኹሞ እዚ ናይ የማን ናይ ፀጋም ሳምቡእ ደሎ እታ ካብኡ ካብታ ተጨይዳ ድኸደት ከይዳ ኣብኡ ነቲ ቱቦ ይዓግቶ ማለት እዩ። ሕጂ በቲ ቱቦታት እዩ ከዓ ካብ ልብና ናብ ሳምቡእና ደም ድመላለስ ደሎ ማለት እዩ። ሕጂ ከምኡ ክኸውን ከሎ ከምቲ ድድለ እቲ ደም ከምቲ ድለ ኣይሓልፍን እዩ ደሎ ማለት እዩ። ናይ ገሊኡ ሰብ ንእሽተይ እዩ፣ ብዙሕ ፀገም ኣይመፅእን እዩ። ናይ ገሊኡ ግን ኣብ ብዙሕ ቦታታት ክኸውን ይኽእል ሓደ ወይ ከዓ ኣብ ሓንቲ ቦታ ኮላስ ግን ዕብይ ድበለት፣ ደም ድደስከለስ ዕብይ ድበለት ተጨሪዳ ኣብኣ ኮፍ ትብል ማለት እዩ። ብከምዚ ኢና ኣብ ከምዚ ደለኩም ሰባት ደም ድቕጥን ከኒና ድዩ ወይ ኣብ ጥንሲ ተሓስባ ደለኽን ኣንስቲ፣ ነቲ ሄፕሪን ብመርፍእ ውሰዳ ንብለክን። ምክንያቱ ካብኡ ንላዕሊ ከዓ ኣብ ጥንሲ ተሓስባ ደለኽን ኣንስቲ ደምና እቲ ኮኣጉሌሽን ፋክተር ነቲ ደም ንክድስክል ድገብሮ ነገር እንዳለዓለ እዩ ድኸይድ ኣብ ጥንሲ። ስለምንታይ? ብኤቮሉሽን ብናይ ፍጥረት ነገር ኣብቲ ጥንሲ ክትሕዝ ከለኻ፣ ምእንታን ክትሓርስ ከለኻ ደም ብዙሕ ከይፈሰካ ኢሉ ነብስና ድፈጥሮ ናይ ኤቮሉሽን ነገር ስለ ዝኾነ ኦልሬዲ ወላ ከምዚ ዓይነት ሕማም ሒዝክ እንደይፈልጥ ኣንስቲ እቲ ሪስክ ስለ ዝልዕል ብኸምኡ ኢና እታ ናይ መጀመርታ ኣፖይንትመንት ክትመፃ ከለኽን ዝኾነ ደም ደስኪልክን ፈልጥ ድዩ፣ እስፔሻሊ ኣብ ናይ እግርኽን ኣብ ናይ ሳምቡእኽን ኢልና ንሓተክን። ምክንያቱ እቲ ሪስክ ኦልሬዲ ስለ ዝልዕል ኣብ ጥንሲ ካብኡ ንላዕሊ ከይከውን ኢልና ክንቀረበሉ ስለ ንደሊ እዩ ኣብታ ናይ መጀመርታ ኣፖይንትመንት ከምኡ ኢልና ንሓተክን። ከምዚ ክህልወኩም ይኽእል እዩ ወይ ከምዚ ኣለኩም እንተኢሎምኹም ወይ ከዓ ከኒና ዝኾነ ወይ ዝኾነ ካልእ ዓይነት ሜዲሲን ትወስዱ እንተኾንኩም እሞ ከዓ እቲ ናቱ ሳይድ ኢፌክት ብኡ ክመፅእ ድኽእል ክንሪኦ ንኽእል ሲ ናይ ደም ምድስካል ነገር እዩ፣ እቲ ኮኣጉሌሽን ፋክተር ናቱ ልዑል እዩ ይብልኹም እንተኾይኖም ካብዘን ዝዛረበሉ ዘለኹ ነገራት እንተተሰሚዕኩም ፕሊዝ ቅልጥፍ ኢልኩም ሆስፒታል ኪዱ። እዚ ብጣዕሚ ኢመርጀንሲ ስለ ዝኾነ ሕጂ ሕሰብዎ፣ ዝኾነ ሳምቡእና ክዓግቶ ከሎ ሲ ኦክሲጅን ኣብ ነብስና ኣይንረክብን ኢና ዘለና ማለት እዩ። ንሳምቡእና ጥራይ ዘይኮነ ድሃስስ ንሓንጎልና ንካልእ ዋህዮታት ናይ ነብስና ድሃስስ ስለ ዝኾነ ፕሊዝ ከምዚ እንተለኩም ቅልጥፍ ኢልኩም ናብ ሆስፒታል፣ ኢመርጀንሲ ሆስፒታል ወላ 911 ድዩ ወይ ዝኾነ ናትኩም ኢመርጀንሲ ኣምቡላንስ ደው ኢልኩም ናብ ሆስፒታል ትኸዱ ማለት እዩ። እዚ ክብል ከለኹ እቲ ናይ ኖርማል ከተንፍሱ ዝፀኒሕኩም ሲ ገለ መፂኡሉ ዕግት የብለኩም፣ ከምዚ ምስትንፋስ ትስእኑ እንተኾንኩም ፕሊዝ ቅልጥፍ ኢልኩም ናብ ሆስፒታል ኪዱ። ወይ ከምዚ ነዊሕ ግዜ ክተንፍሱ ከለኹም ከምዚ ትብሎ ምሻሎ እሞ ከዓ ከምኡ ኣብ ዝታትኩም ገለ መፂኡ ይሕዘኩም እንተኾይኑ ወይ ኣብ ሕቆኹም ገለ ይስማዓኩም እንተሎ ከምዚ ገለ ሒዙኩም ደሎ ፕሊዝ ተኺልኩም ናብ ሆስፒታል ማለት እዩ። ኣብ ልዕሊኡ ከዓ እቲ ልብኹም ካብ ዓቐን ንላዕሊ በቃ ብጣዕሚ ይሃርም እንተሎ እዚ እንታይ እዩ ደርእየና? እቲ ተዓጊቱ ደሎ ነገር ልብና ትሃርም ኣለ። ምክንያቱ እቲ ኣብ ነብስና ዘሎ ዋህዮታት ኦክሲጅን ይሓፅረኒ ኣሎ ይብሎ ኣሎ ልብና ማለት እዩ። ልብና ከዓ ኦኬ ይሃርም ኣለኹ ትብላ ኣላ። እቲ ሲግናል ግን ደየቋርፅ፣ ምክንያቱ እቲ ዋህዮታት ኦክሲጅን ይውሕደኒ ኣሎ ክብሎ ከሎ ልብና ቶ ግብል ሽዑ እሱ ናብ ኖርማል ክምለስ ከሎ ሽዑ ቀስ ብቀስ ልብና ናብ ኖርማል ይምለስ ማለት እዩ። እዚ ግን ንልብና እንታይ እዩ ድብሎ ዘሎ? ወላ ሓንቲ ኣይበፅሓን እዩ ደሎ። ሕጂ እዚ እንታይ እዩ ድነግረና? እቲ ደምሲ ናብ ሳምቡእ ኣይከይድን እዩ ደሎ። ሕጂ ናብ ሳምቡእ ደይከይድ እንተሎ ከዓ ወላ 1000 ግዜ ዝተንፊስካ ነብስና ኦክሲጅን ኣይሓልፎን እዩ ማለት እዩ። ሶ ፕሊዝ ከምዚ ድስማዓኩም እንተሎ ቅልጥፍ ኢልኩም ናብ ሆስፒታል ኪዱ። ከምዚ ጭሩሩ ብለኩም ዘሎ ከምዚ ፌንት ክትወድቁ ተልሊኹም ከዓ እዚ እንታይ እዩ ድነግረና? እቲ ኦክሲጅን ናብ ሓንጎልና ኣይከይድን እዩ ደሎ ማለት እዩ። ሓንጎልና ኦክሲጅን ደይረኽቦ እንተኮይኑ ብኸምኡ ኢኻ እዚ ናይ ስትሮክ ናይ ዋህዮታት ናይ ሓንጎልና ገሊኡ ክመውት ይጅምር። ብኸምኡ ድመፀ እውን ገሊኦም ኣለዉ ኖርማል ዝዛረቡ ነይሮም ክዛረቡ የቋርፁ፣ ኖርማል ክኸዱ ነይሮም ብእግሮም እግሮም ምስራሕ ይኣብዮም። ምክንያቱ እቲ ዋህዮታት ናይ ነብስና እቲ ሃይፖክሲክ እቲ ናይ ኦክሲጅን ደድልዮ ተደይረኺቡ እቲ ዋህዮታት ክመውት እዩ ድጅምር። ሶ ፕሊዝ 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 ከምኡ ድስማዓኩም እንተሎ ቅልጥፍ ኢልኩም ናብ ሆስፒታል ኪዱ። ናይ መወዳእታ ከዓ ክትስዕሉ ከለኹም ከምዚ ድኾነ ደም ይወፅእ እንተሎ እዚ ብጣዕሚ ኢመርጀንሲ ስለ ዝኾነ ትኽኢልኩም ናብ ሆስፒታል። እዚ ክብል ከለኹ ሓንቲ ካብዚአን ተተራእየትኩም ትኽኢልኩም ሆስፒታል። ኩሉ ብሓንሳብ ክኸውን ኣለዎ ማለት ኣይኮነን። ወላ ካብዚአን ሓንቲ እንተተራእይኩም እሞ ከዓ especially pulmonary embolism ኣለኩም ወይ ናይ ደም ምድስካል ነገር እዩ ናብ ነብስኹም ወይ ዝኾነ ከኒና ከምቲ ድበልክዎ ደም የደስክል እዩ ድበልኩም ፕሊዝ ቅልጥፍ ኢልኩም ናብ ሆስፒታል። ናይ መወዳእታ ከምዚ ደለኩም ሰባት CT ስካን ግበሩ ክብልኹም እዮም። CT ስካን ኣብ ኖርማል ኤክስሬይ ክንሪኦ ደይ ንኽእል ነገር ድነግረና ዳያግኖስቲክ ኢሜጂንግ ማለት እዩ። ብከምዚኦም ኣበይ ኣሎ እቲ ድደስከለ ደም፣ ዝኾነ ካብኡ ተሰይሩ ደኸደ ኣሎ ድዩ ወይ እንታይ ድበሃል፣ ካብኡ ብደም ተሓፂቡ ናብ ካልእ ቦታ ደኸደ ኣሎ ድዩ፣ ካብቲ ቅድሚ ሕጂ ነበሮ ገጂፉ ድዩ፣ ብከምዚ እዮም ዝፈልጡ። ሕጂ ክንደይ ኣለና ከምዚ ናይ ኮምፒውተር ኣሰስመንት ክትገብር፣ MRI ክትገብር፣ ኤክስሬይ ክትገብር፣ CT ስካን ክትገብር ክንደይ ከም ተኣብዩ ወይ ከም ተኣብያ ሙሉ መዓልቲ ኣብ ስርሐይ ክሪኦ ድውዕል ነገር እዩ። እዚ ከይገበርካ ግን ክንፈልጥ ኣይንኽእልን ኢና፣ ክንሪኦ እውን ኣይንኽእልን ኢና። እቲ ዋህዮታት ከመይ ከም ዘሎ በቲ ቅድሚ ሕጂ ዝኾነ ናይ ከምዚ ድዩ ደለክን፣ ሃርት ኣታክ ድዩ ሒዝክን፣ ስትሮክ ድዩ ሒዝክን፣ ዝኾነ ነገር ምሽ ኣሎ ኣብ ነብስኻ ከመይ ከም ዘሎ፣ እቲ ዋህዮታት ከመይ ከም ዘሎ ወይ ኣብ ነብስኽን ንሪኦ ዘለና ነገር ብኡ ድዩ መፂኡ ወይ ብካልእ ድዩ መፂኡ ከምዚ ከይገበርካ ክትፈልጥ ኣይትኽእልን ኢኻ። እቲ ከይና ክትቅይሮ ዲኻ፣ ነቲ ዶሴጅ ከተልዕሎ ዲኻ፣ ከተጉድሎ ዲኻ፣ ከምዚ ከይገበርካ ክትፈልጥ ስለ ዘይትኽእል ፕሊዝ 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 ብከምዚ ከድልየና እዩ ክብልኽን ከለዉ ኣይትፍርሓ። ክንገብሮ ዘለና ነገር እዩ። እቲ ሪስክ ካብቲ ኤምቦሊዝም ከይፈለጥካዮ ድመፅእ ሞት ወይ ካብኡ ድመፅእ ፓራሊሲስ ወይ ካብኡ ድመፅእ ደይ ሓዊ ነገር ኣብ ነብስኻ ድርከብ ከምዚ ጌርና ናይ ሓንቲ ግዜ ክንፈልጦ ይሓይሽ ይብል ኣነ። ግን ኣይኖ ይርዳእኒ እዩ ኣብቲ ኮሚኒቲ ከምዚ ናይ ፍርሒ ነገር ስለ ዘሎ ይርዳእኒ እዩ። ግን ፕሊዝ እቲ ደድለክን ነገራት ኖ ኣይትበላ። ላስትሊ ከምዚ ዘለኩም ሰባት ናይ ሄማቶሎጂስት ዶክተራት ወይ ናይ ትራምቦሲስ ክሊኒክ እንተሎ ናብ ከምኡ ሪፈራል ክሰዱልኩም ይኽእሉ እዮም። እዚኦም ሕጂ ዶክተራት ናይ ከምኡ ናይ ስፔሻሊስት ናይ ከምኡ እዮም። ምክንያቱ ዝኾነ ኣሰስ ገይሮም እንታይ ከምኡ ድፈጥር ደሎ፣ እንታይ ከይና የድልየኩም፣ መዓስ ተቋርፆ፣ መዓስ ትወስዶ፣ ካልእ ከይናታት ትወስዱ ደለኹም፣ እንታይ ከመይ ጌርካ ትቕይሮ ገለ ኩሉ ሪኦም ክሕግዙኩም ድኽእሉ ዶክተራት ስለ ዘለዉ ከምኡ ተሒዞምልኩም ኣፖይንትመንት ፕሊዝ ቅልጥፍ ኢልኩም ሕዝዎ ምስኦም። እዚ ከምዚ ኣለካ ማለት ህይወትካ ኣቋሪፁ ማለት ኣይኮነን። ብድከኣለኩም ኤክሰርሳይዝ እንዳገበርኩም እቲ ትበልዖ መግብታት፣ እዚ ስብሒ ገለ ዘለዎ ነገራት እንዳጉደልኩም ነብስኻ ከምኡ እንዳገበርካ ኣብ ልዕሊኡ ከዓ እቲ ዶክተራት ድሃብኹም ከኒናታት፣ ዶክተራት ድሃብኹም ሪኩዚሽን ናይ ደም መርመራ ድዩ ናይ CT ስካን እንዳገበርኩም ከምዚ እንዳገበርካ ማነጅ ክትገብሮ ትኽእል ነገር ስለ ዝኾነ ፕሊዝ ዶክተርኩም ድበለኩም ምስማዕ። ኤኒዌይስ እዚ እቲ ናይ ኤምቦሊዝም ድበሃል። ዝኾነ ሕቶ ተለኩም ኣብቲ ኮመንት ፀሓፉለይ። ባይ።